ኣብ ዓለም እቲ ዝኸፈ ነገር ሰብ ክጸለካን ብሰብ ክትፍለ ከለኻን፣ ዳዝንት ማተር ወላ ሚልዮንስ ኦፍ ዶላር ኣብ ባንክ ይሃልወካ፣ ከመይ ጌርካ ኩሉ ሰብ ብኣኻ ብጽቡቕ ይዛረብ፣ ከመይ ጌርካ ኩሉ ሰብ ምሳኻ ክዕልል፣ ኮፍ ክብል፣ ክመሃር፣ ዋትኤቨር ከም ትገብሮ፣ ነዘን ዝነግረኩም ሓሙሽተ ትሪክ ኣተግብረን፣ ከም ተግብረን ኣም ሶ ሹር። ቅድሚ ምጅማርና ነዛ ቪድዮ፣ ታንክ ዩ ሶ ማች ብትቡና ዘለኹም ርእይቶታት፣ ሓሳባት፣ ምትብባዕ ከይመስግናኩም ክንሓልፍ ኣይንደለይና። ስለዚ ከም ወትሩ ሳብስክራይብ፣ ላይክ፣ ሼር እናግበርኩም ከተተባብዑና፣ ክሳብ መወዳእታ ድማ ሓቢርኩም ምሳና ክትጸንሑ ብኽብሪ ዕድም። ሶ ሌትስ ጎ። ቀዳመይቲ፣ ስማይል፣ ፍሽኽታ። ሓንቲ ካብተን ኣገደስቲ ነጥቢ ምስ ሰብ ፍትወት ተራኽበና ቀዳመይቲ ነጥቢ ፍሽኽታ። ፒስ ስታርት ዊዝ ስማይል። ሰላምታ ብፍሽኽታ እያ ትጅምር። ዝኾነ ሰብ ወላ ኣሉታዊ ኣተሓሳስባኻ ኣባኻ ይሃልዎ፣ በተን ንስኻ ትገብረን ፍሽኽታ ኩሉ ሰብ ናብ ኣወንታዊ ክቕይሮ ይኽእል። ስለዚ ምስ ዝኾነ ሰብ ትፈልጦን ዘይትፈልጦን፣ ዓርክኻ ዘይዓርክኻ፣ ትፈልጦን ዘይትፈልጦን ምስ ሰብ ክትራኸብ ከለኻ፣ ዊች ኢዝ ስማይል፣ ፍሽኽታ ትገብር ከለኻ ኩሉ ሰብ ዊች ኢዝ ክፈትወካ እዩ። ኩሉ ሰብ ድማ ናባኻ ክቐርብ፣ ምሳኻ ክስሕቕ፣ ክመሃር ኩሉ ሰብ ከም ዘሊ ክትገብሮ ኢኻ። ስለዚ ምስ ዝኾነ ሰብ ክትራኸብ ከለኻ ዊች ኢዝ ፍሽኽታ ክትቕርበሉ ኣለካ። ፍሽኽታ ካብ ሕማማት ጸቕጢ ደም፣ ጭንቀት፣ ኮታስ ካብ ዝተፈላለዩ ሕማማት እውን ክከላኸለልና ይኽእል። ስለዚ ምስ ዝኾነ ሰብ ክትራኸብ ከለኻ ዊች ኢዝ ስማይል፣ ፍሽኽታ ኣዘውትር። ካልኣይቲ፣ ድረስ ዌል፣ ጽቡቕ ክዳውንቲ ምክዳን። ኣንፎርቹኔትሊ ሰብ ሎሚ ብክዳውንቲ እዩ ዝመዝነካ። ወላ ኣብ ጁባኻ ገንዘብ ኣይሃልወካ፣ በቲ ንስኻ ተኸዲንካዮ ዘለኻ እዩ ዝመዝነካ፣ ዊች ኢዝ ኖት ትሩ። ስለዚ ከምኡ ስለ ዝኾነ ኩሉ ሰብ ጽቡቕ ክዳን ዝተኸደነ ገንዘብ ኣለዎ ማለት ኣይኮነን። ኩሉ ሰብ ድማ ጽቡቕ ክዳን ዝተኸደነ ገንዘብ የብሉን ማለት ኣይኮነን። ስለዚ ጽቡቕ ክዳን ክትኽደን ከለኻ ዊች ኢዝ ኮንፊደንስ ናትካ ይዓቢ፣ ኮሚኒኬሽን ምስ ሰብ ዘለካ ድማ ይበዝሕ፣ ይዓቢ። ስለዚ ጽቡቕ ክዳን ምክዳን ኣገዳሲ እዩ። ስለዚ ምስ ዝኾነ ሰብ ክትራኸብ ይኹን ወይ ድማ ክተብል፣ ክቡር ክዳውንቲ ኖ ኒድ፣ ክቡር ክዳውንቲ ኣየድልን እዩ። ስለዚ ምስ ዝኾነ ሰብ ክትራኸብ፣ ምስ ሰብ ድማ ክፈትወካን ዊች ኢዝ ጽቡቕ ክዳውንቲ ከድልየካ እዩ። ሳልሰይቲ፣ ቢ ሶሻል፣ ምስ ሰባት ሕውስ ምዃን። እዚኣ እታ ቀንዲ ኣገደስቲ ነጥቢ ካብተን ኩለን እተን ናይ ቪድዮ፣ እዚኣ ኣገዳሲ ነጥቢ ካብ ሰብ ትርጉም ዘይብሉ ህይወት ከተምርሕና ትኽእል እውን እዚኣ እያ። ዋይ ዊ ሹድ ኖት ቢ ሶሻል? ስለምንታይ ሕውሳት ዘይንኸውን? ኣብ መርዓ፣ ኣብ ሓዘን፣ ኣብ ጸወታ፣ ኣብ ትምህርቲ፣ ኮታስ ኣብ ኩሉ ነገር ምስ ሰባት ሕውሳት ክንከውን ኣለና። ብዘይ ሰብ ክንነብር ኣይንኽእል ኢና። ኦፍ ኮርስ ኣብ ጽቡቕ እዋንካ በይንኻ ክትኾሎ ኢኻ፣ ግን ኣብ ሕማቅካ መን እዩ ምሳኻ ክኸውን? ኖ ዋን። ስለዚ ሕውስ እንተኾይንካ ዩ ኣር ላኪ፣ ጀስት ኪፕ ጎይንግ። ራብዐይቲ፣ ኣፖሎጃይዝ፣ ይቕሬታ ሓታቲ። እዚኣ ኩሉ ሰብ በቲ ንስኻ ትዛረቦ ዘረባታት ምሳኻ ኣሎ ማለት ኣይኮነን። ኩሉ ግዜ በቲ ንስኻ ትገብሮ ንጥፈታት ኩሉ ሰብ ምሳኻ ኣሎ ማለት ኣይኮነን። ከም ወዲ ሰብ መጠን በቲ ንስኻ ከይተረዳእካ ይኹን ተረዲእኻ ከይተረዳእካ ትገብሮ ጌጋታት ንሰብ ከሕርቖም ይኽእል እዩ። ግን እንታይ ክትገብር ኣለካ? ኦፍ ኮርስ ናይ ግድን ይቕሬታ ሓታቲ ክትኸውን ኣለካ። ዊች ኢዝ ይቕሬታ ማለት ናይ ትሕትና ምልክት፣ ትሕትና እምበር ጌገኛ ማለት ኣይኮነን። ስለዚ ከም ወዲ ሰብ መጠን ካብ ጌጋኻ እንዳተኣረምካ ይቕሬታ ሓታቲ ክትኸውን ኣለካ። ከምዚ እንተ ጌርካ ኦፍ ኮርስ ኩሉ ሰብ ክፈትወካ እዩ። ኩሉ ሰብ ድማ ምሳኻ ኣብ ጎናኻ ደው ክብል እዩ። ስለዚ ኣብ ዝኾነ ነገር እቲ ትገብሮ ንጥፈታት ጌጋኻ ኣሪምካ ይቕሬታ ሓታቲ ክትኸውን ኣለካ። ኣይ ሆፕ ደስ ኢላትኩም ትኸውን እዛ ቪድዮ። ኩሉ ሰብ ከመይ ገይሩ ይፈትወካ፣ ኩሉ ሰብ ድማ ከመይ ገይሩ ምሳኻ ክስሕቕ፣ ክጻወት፣ ክመሃር ከም ዝደሊ ትብል ኮይና እዛ ቪድዮ። ታንክ ዩ ሶ ማች ብትህቡና ዘለኹም ርእይቶታት፣ ሓሳባት፣ ከምኡ ድማ ምትብባዕ ከይመስገናኩም ክንሓልፍ ኣይንደለና። ከም ወትሩ ሳብስክራይብ፣ ላይክ፣ ሼር እናግበርኩም ከተተባብዑና ናይ ሎሚ ስለ ሎሚ ዝብል ነይሩ። ብኻልእ ክሳብ ንራኸብ ሰላም ንዓኹም። ፒስ።